የአማራ ክልል ህዝብ ትግራይ ህዝብ ወንድሙ እንደሆነ ድሮም አብሮ ይኖር ነበር ወደፊትም ቢሆን አብሮ ለመኖር የተዘጋጀ ህዝብ ነው ወንድሙ ጋር የሚያጋጥመውን ችግር እና በድርድር ለመፍታት ነው የሚዘጋጀው የሚያስበው ትግራይ ክልል ከኛ የሚጠይቀው ጉዳይ ካለ በሰላም በውይይት ከዚያም ባለፈ በህግ መንገድ መፍታት እንችላለን ናይ አምሓራ ክልል ፕሬዝዳንት ብዝቀረባ ዘረባውን ሰምዐ መሰረታዊ ዝኾነ መልክዑ ዛዕባ ሰላም ዝተገበረ ኩናትስ ኣይመድለየን ብሰላም ፈታሕና ነርና ዝብል መርገጽ መሕላፉ ጽቡቅ እዩ አው እንተኾነ ዝለዓለ ሕቶታት ኣሎ ትግራይ ዝሓትዎ ተልዎም ብሕጊ ክሓቱ ይኽእሉ እዮም ዝብል ጀነራል ትክክል ይመስል እታ ባህላ ግን አምሓራ እውን ዝሓትዎ ተልዎም ብሕጊ እዮም ክሓቱ ዝግብኦም ነይሩ ስለዚ ብዘይ ሕጋዊ መንገዲ ዝወሰድዎ መሬት ይኹን ብረት ድስቲ መኪና ዝኾነ ይኹን ነገር ኣይናተውን ማለት እዩ ሶቶ ሓሳብ ለውጥ ምምጻኡ ጽቡቅ እዩ ካብ ግፋበለው ካብ ይዋጸልና ናብ ከም ዓይነት ቋንቋ መምላስ ምኽኣል ባዕሉ ዓብይ ነገር እዩ ክባራታት ዝግብኦ